I would have hypothetically liked to invite everyone and say seeing is believing. Come and see. كما يتوعلو كبرات تخاتلتنا حمشت سنة 2023 مساخم زلخو زكارياس كبر أبي نلومي حد جرمناوي بلوجر ناب إيرترا مكشافت سيمو دحر مملاسو نزبالو بتقرينيا ترقيبنا كنقرب لكم هنا مسانا تنحوم مغشاي ناب أنفت أفريقيا كقبرو سينة بلكع ناب إيرترا تبهال هاجر نابزا هاجر نمئتاو ناي أونلاين فيزا سلازيلة جدن ناب تقاخا زرلو إمباسي إيرترا بأكال كتكيد علىكا إتي فيزا كساب تساريحو زودا كاب حد ورحي كساب ورحن كالتقن نابيلو يوسد واقو خا $50 يبتسح ناب إيرترا نخندز أوان مبتسح كقبريلكا زي سمعكا يلن جدن حدا ناي قعزو وكيل كهلو كالو أبي ناي هوتيل تعرف ناي أير تيكيتكا كله أب إيرترا كمزقبالو كساب ناي سراويت بيت صحفتات بزعبا مكشخا حبريتا كوهابو مالو بلك أب إيرترا نابي بوتا كتبتصح كم تدلون كتحبر عليكا نابنت نابس مرأي كبتصح انتيلكا كابس مرأ كتوص أي فكركان أمانوني أب تهاجر بزخد كايو مقوصصار وي ورقات محتات ألو اتحط خا كاب بوليس طرح زيكونه ورا بوليس يراخون كاب وتهدرات يزمصكا كمز تريو زلخم اب باسبورت خا صبق سئل جمل زلو ناي إيرترا فيزا مس رخبكا غعزوها خجمر تخاليخا كاب كتما مونيك جرماني تبقيسه من قد اير تركي سلازمرصكو اتبررا بكتما اسطنبول ابيلكا ينيرو ابتعابي حدش معرفة نفرتي اسطنبول نفاريت كغير سلازنبر نخا صبق نعرفت اوان حلفكو مقبون تمقبكو ناب إيرترا مسأتخو حانت هنصا طرح زلوا نيشتي معرفة نفرتي اصنيحتني نابت هنصا اتو مسبلكا بقطتا كفل إيميغريشن يخا تركب كاو قصيلكا كفل جمرك الو انا عدل غيره بدحان حليفه اتم مسانا زنبرو كالوت جن نبرتهم بملؤ كفيتهم فحبيلهم كريو نيروم ندقه مس وصانا تاكسي تدردير رأنا ناب كتما وي ناب نعرفلو كبصحناون اتم مرحت تاكسي انابلو نابانا مصو كم عرفو نفرتي بمكينا زقبل نسب كان تنبره انا جن بتاكسي كخيد مريصه كم عرفو نفرتي ناب هوتيلي كباب 15 دقائق قبلنا تقعزنا 500 افاخا كفيله اتزحسكو هوتيل بدقه زوصي يبلون بوشت اجن ايقدن سانشاين هوتيل يزبهال اتو هوتيل اب حدا اوان زنقص يزمسل متعرراي ايتغبرلون ترى هوتيلي بزح زماررون ايكونن نابشنت بيت مساتخو جن اسكحكحه اتمنادق بلعلي اموري تحيزو ناشنت بيت كوف مبلون امنا صريتو زي حلو صنيحني اتخفلي موعي يبلون هو اب افريقيا اينا زلنا اسمرا جن كاب صفح بحري ناي 2300 براخيا تدكينا زلا اذا مالت اب اوان قطري صبق كناتات اير كهلن كلو ليت جن قرلو كدقس فتينا نيره ات مسكوت ناي تخفل جن صنع سلا زيكونه بدغ زاتو دمصي كدقسني كالن اغا وقحتا ناي عسل اخلابات دمصي ربع كنسو ناي بيت كريستيان صلوت ناب زاني انامصه وحد ساعات طرح كم زدقس يغيرني اذا هاجر نبصحتا هاجر تخون هاجر ياكبل دفرت سينا لخو قال صبق نجر كرئكم جن كصعري جنا تسفاي قرصكن
ንቁርሲ ሰዓት 5 ንጉሄ ተስኤ ኣዝዩ ቁሪ ስለ ዝነበረ እቲ መናድቕ ናይቲ ሆቴል ንባዕሉ ጠሊ ሒዙ ነይሩ። በዚ ከዓ ቆቢዕ ኣብ ርእሰይ ጎልፎ ኣብ ዝባነይ ገይረ ክከላኸሎ ጀሚረ። እቲ ዝገርም ካብ ኣብ ውሽጢ ኣብ ግዳም ይመውቕ ነይሩ። ብዛዕባ እዚ ሆቴል ሕማቕ ክዛረብ ኢለ ኣይኮንኩን። እቶም ሰራሕተኛታት ጥዑማት እዮም። ኣብ እዋን ምሸት እውን ብዙሓት ዓማዊል ናብቲ ናይቲ ሆቴል ባር መፂኦም ይዘናግዑ እዮም። ምናልባት ምሳይ ዝኸይድ ካልእ ሆቴል ክሕዝ ነይርኒ። ኣብ ሳንሻይን ሆቴል ብኦንላይን ክፍሊ መሓዝ ኣይከኣልን እዩ። ግድን ስልኪ ክድውል ኣለካ። እቲ ኩነታት ከምዚ እዩ። ናብ ኤርትራ ምስ ኣተኻ ልክዕ ናብ 80ታት ዝተመለስካ እዩ ዝመስለካ። ንዓይ ከምኡ ተሰሚዕኒ። ሞባይል ክህልወካ ይኽእል እዩ። ሲም ካርድ ስለ ዘይብልካ ግን ክትጥቀመሉ ኣይትኽእልን ኢኻ። እቲ ፀገም ኣብ ኤርትራ በጻሕቲ ሃገር ሲም ካርድ ክዕድጉ ኣይፍቀደሎምን እዩ። ጽቡቕ ነገሩ ኣነ ኣብቲ ሃገር ን4 መዓልታት ጥራሕ ፀኒሐ። እዚ ማለት ን4 መዓልታት ዝኣክል ቴሌፎንን ኢንተርነትን ኣይነበረንን። ኣብቲ ሆቴል ንስሙ ኢንተርነት ነይሩ እዩ። እንተኾነ ግን ኣዝዩ ድኹም እዩ። ምስ ዓለም ክትራኸብ እንተደሊኻ ዘለካ ኣማራፂ ዝኸፈልካ ከፊልካ በቲ ናይቲ ሆቴል ስልኪ ምድዋል እዩ። ወይ ከዓ ናይቲ ሆቴል ኢንተርነት ተጠቒምካ ሓደ ስእሊ ክትሰድድ ትኽእል ኢኻ። ሓንቲ ስእሊ ንክትሰድድ ግን ከባቢ 20 ደቓይቕ ክትጽበለካ። ወይ ብኢንስታግራም ሓደ ናይ ጽሑፍ መልእኽቲ ክትሰድድ ትኽእል ኢኻ። ኣስመራ ከም ከተማ ጽብቕቲ እያ። ንከተማ ሚያሚ ከዓ ኣዘኻኺራትኒ። እቲ ኣብ ጎደናታት ዘሎ ናይ ተምሪ ኣእዋምን ጽሬትን ደስ ዝብል እዩ። ኣብ ኣስመራ መብራህቲ ኪድ ምጽኢ ዝብል። ኣብ ጀርመን መብራህትን ተጠፊኡ ብላክ ኣውት ኣጋጢሙ ኢና ንብል። ኣብዚ ግን ሰዓት ብላክ ኣውት የጋጥም። ናብ ዛዕባ ገንዘብ እንተመጺና ሒዝካዮ ዝመጻኻ ናይ ወጻኢ ሸርፊ ናብ ናቕፋ ንምቕያር ናብ ባንክ ወይ ናብቲ ሆቴልካ ክትከይድ ኣለካ። ኣብ ኤርትራ ናይ ገንዘብ ማሽን የለን። ብክሬዲት ካርድ ዝኽፈል ነገር እውን የለን። ብካርድ ጌርካ ካብ ማሽን ገንዘብ ምውፃእን ምእታውን ዘይሕለም እዩ። ኩሉ ነገር ብጥረ ገንዘብ እዩ ዝፍጸም። ናይ ኣስመራ ቤት ምግብታት ብሉጻት እዮም። ኣብዚ ጽቡቕ ዝኾነ ምግቢ ክትምገብ ትኽእል ኢኻ። ብፍላይ ናይ ኢጣልያ ዓይነት ምግቢ ጽቡቕ እዮም ዝኽሽንዎ። ናብ ኣስመራ እንተመጺኹም ክልተ ቤት ምግብታት ክሕብረኩም። እታ ሓንቲ ፒሳ ሃውስ ኮይና እታ ካልእቲ ቤት ምግቢ ጊባቦ እያ። ብዘይካዚ ኣብ ኣስመራ ዝፈሪ ቢራ እውን ጥዑም እዩ። ማይ ግን ካብ ቡምባ ከይትሰትዩ። ነብስኹም ክትሕፀቡ ከለኹምን ኣፍኩም ኣይትኽፈቱ። ካብ ኣስመራ ወፂና ናብ ከረን ክንጓዓዝ ከለና ዝረኣናዮ መልክዓ ምድሪ ኣዝዩ መሳጢ እዩ ነይሩ። ጎቦታትን ኩርባታትን በቃ ህልም ዝበለ በረኻ። ኣብ ኣፍሪቃ ከም ዘለኻ ከም ዝስቆረካ ዝገብር እዩ። ድምፂ ነፈርትን ባቡራትን ኣይትሰምዕ፣ ብዝሒ ህንፃታት ኣይትርኢ። እቲ ትርኢቱ ፍሉይ ስምዒት እዩ ዝፈጥረልካ። ጸጥ ዝበለ ዕረፍቲ ዝህብ። Keren liegt 1000 Meter unter Asmara und dementsprechend ist da auch ein ganz anderes Wetter. Wir hatten 28 Grad oder fast 30, blauer Himmel, es war wunderschön afrikanisch heiß. Das hat mir schon sehr gut gefallen. أمنا ودفنيني أبوكي من أنا فيساريني أمكي دول تتبربر بأغلاد نسيني شوبلي. ከተማ ከረን ካብ ኣስመራ ንታሕቲ ብ1,000 ሜትሮ ዕምቀት ተደኪና ስለ ትርከብ ሙቕ ዝበለ ኩነታት ኣየር ኣለዋ። ነቲ ሰማያዊ ሕብሪ ዘለዎ ሰማያታ ምስ ረኣኹ ንከረን ኣመና የፈተያ። እቶም ኣብኡ ዝረኸብናዮም ቆልዑ ናይ ብሓቂ ሕጉሳት ነይሮም። ምስቶም ቋንቋ እንግሊዝ ዝዛረቡ ገሊኦም ቆልዑ ከረን ጽቡቕ ይዕሊልና። ኣበይ ኣለና ናይ ኤርትራ ጎረባብቲ ብዓልመንየን ከረድኡና ፈቲኖም። ንሃገሮም ከላልዩን ከለዉ ኩርዓትን ሕጉሳትን ነይሮም። ፈለማ ምስ ረኣዩና ቻይና ይብሉና ነይሮም። ገሪሙና። ምናልባት ናብቲ ከባቢ ብብዝሒ ቻይናውያን ስለ ዝመፁ ክፈላልዩና ኣይከኣሉን ዝብል ግምት ኣለኒ። ኣብቲ ቦታ ክቱር ድኽነት ኣሎ። እቲኡ ዘሎ ዕዳጋታት ምስቲ ናይቲ ህዝቢ መነባብሮ ዝመጣጠን ኣይኮነን። ሕሰብዎ፣ እቲ ኣነ ዝኣተኽዎ ሆቴል
ውዒ ማይ የብሉ ገለ የብሉ ከባቢ 70-80 ዩሮ እዩ ንለይቲ ፒሳ ክትበልዕ 8 ዩሮ ቢሉ ትሕተት ኣብ ኤርትራ ሰሪሕካ ከምዚ ከተውፅእ ኣይከኣለን ሓደ ሙሉእ ሓኪም ምናልባት 500 ዩሮ እዩ ዝኸውን ደመዙ ገዛ ኸራይ ኣብ ኣስመራ ክቡር እዩ 2,000 ዩሮ ሂቡ ሓደ ጽቡቕ ደመዝ ዘለዎ ሓኪም ገዛ ክካረ ይኽእል እዩ እዚ ማለት ግን ፍርቂ ካብ ደመዙ ንገዛ ኸራይ ኣረኪብዎ ኣሎ ማለት እዩ ሓንቲ ነርስ 2,000 ናቕፋ እዩ ደመዛ ገዛ ኸራይ ከዓ 2,000 ናቕፋ ስለዚኦም ከዓ ኤርትራውያን ንበይኖም ምንባር ዘይዋፅኦም እዚ ርእስቲ እዚ ግን ኣመና ፖለቲካዊ ኮይኑ ስለ ዘሎ ኣብዚ ኸቋርፅ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት ተንቀሳቐሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي